باسم سلاسي باسم آب وولد ومنفس قدوس أحد أملاك آمين. مبرهاني لسان كنني قدوس جيورغيسي وحسن وانتان كنني. قدوس جيورغيسي منفساوي قدمي. قدوس جيورغيسي نغوس نايزا نفسي أب كلو صقمي تخونني وحسي فطنا رድኤት ኢለ ክጽውዕ ንስምካ ትመጸኒ በቕልጡፍ ብፈረስካ እንዳጋለብካ ፍጡነ ረድኤት ኢለ ክጽውዕ ንስምካ ትመጸኒ በቕልጡፍ ብፈረስካ እንዳጋለብካ ቅዱስ ጊዮርጊስ ክበሃል ክሰምዕ ልበይ ይሕጐስ ኣመና እውን ይበርትዕ ፍቕርኻ ኣብ ልበይ ስምካ ኣብ ልሳነይ ሊቀ ሰማዕታት ቅዱስ ጊዮርጊሰይ ዋልታይ ሊቀ ሰማዕታት ቅዱስ ጊዮርጊሰይ ዋልታይ ሰማዕተ አልፋ ናህይወተይ ተስፋ ነዛ ድኽምቲ ዓቕመይ ትኾና ደገፋ ወላ እንተ ነበርኩ ኣብ ማእከል ስዕድያ ብዓለም በላይ ፈረስ እንደኣለን ሰራሐይ ቅያ ብጻዕዳ ፈረሱ ዝወስደኒ ሃገረ ኢትዮጵያ አንቱም ገዛናዬ ክነግረኩም ሓንቲ ብዛዕባ ጊዮርጊሰይ ሓቢርና ንዘቲ ኣብቲ ቀደም ብህፃነይ ከለኹ ንእስቲ ዓይነይ ይዕዊርኒ ዲያብሎስ መስሓቲ እንዳበሉ ወለደይ መጽያ ወይ ኣቡዳ ሰበይቲ ለከ ዘይምፍላጥ እምበር ንስዩ ነይሩ ፈታዊ መሲሉ ይስዕመኒ ሓቂፉ ኣትሪሩ ወይ ጉድ ይብለኒ ከዓ እምበር ኣንተ ኩሕለነይ ኣነስ እንተይ ዘይርኤክስ ይጭነቕ እንድዕለይ ካብ ማዕዶ ይጽዋዓኒ ጓል ሓወይ እንዳበለ ይበልዓኒ ብሕቡእ ብሰብ እንዳመሰለ ኣብ ዓይኒ ሰብ ተቐሚጥካ ንዓይነይ ትበልዕ ቅዱስ ጊዮርጊሰይ ብኽያቱ ርእስኻ የንቀዕ ቦሉ ከዓ ከብለኩም ናብ ውዕለት ጊዮርጊስ ናይ ዓይነይ መብራህቲ ናይ ህይወተይ ደበስ ኣብ ገዛ ተዓጽየ ክብል ሃሰስ መሰስ ኣደይ እውን ትገብሮ ጨኒቕዋ ንባዓታ ከፈስስ ሓዚላ ወሰደትኒ ማይ ጨሎት ክሕጸብ ናብታ ብህፃነይ ዝኣሰርኩላ ማዕተብ ጊዮርጊሰይ ከዓ መጸ ብዓቢ ክብሪ ብጻዕዳ ፈረሱ ረገጸለይ ነትርጉም ሰሪ እወ ጊዮርጊሰይ ከዓ መጸ ብዓቢ ክብሪ ብጻዕዳ ፈረሱ ረገጸለይ ነትርጉም ሰሪ ሽዑ ንሽዑ ከዓ ዓይነይ በሪህለይ ካብኡ እዩ እምበኣር ዝኾነኒ ወሕሰይ ስደት የወፅየውን ብዙሕ ኃጢአት ሰራሕኩ ኣምላኸይ የሕዚነ ኣመና በደልኩ ዓቕለይ ጸቢብኒ መንገዲ ጠፊእኒ ብሰንኪ ኃጢአተይ ኩሉ ጸልሚትኒ ብናይ ዓለም ነገር ደኸመ ክበኪ ኣምላክ ጊዮርጊስ ግን ኮይኑኒ ይብርኪ ብናይ ዓለም ነገር ደኸመ ክበኪ ኣምላክ ጊዮርጊስ ግን ኮይኑኒ ይብርኪ ጊዮርጊሰይ ግን ኣይገድፈንን ይልምን ኣምላኹ ንየለኹ ሕጂ ምሳኹም ተሓዊሰን ዳዓለልኩ ኣምላከ ጊዮርጊስ ይኽበር ይመስገን እንዳበልኩ ኣምላክ ቅዱስ ጊዮርጊስ ይኽበር ይመስገን እንዳበልኩ ከም ጊዮርጊስ ዝበለስ መን እዩ ዝመስል መርዓ ምድሪ ገኒሑ ናብ ጎይትኡ ዝዘልል ብስጋ ምንኣሰይ ዝኾነ ብመንፈስ ኣቦይ ፈዋሲ ናይ ነብሰይ ዋልታ ናይ ህይወተይ ፍጡነ ረድኤት ክትብል ቀልጢፍካ ትደርስ ፍጡነ ረድኤት ክትበሃል ቀልጢፍካ ትደርስ ቅዱስ ጊዮርጊሰይ ለዋህ ወሃቢ ጸባ ኣብቲ ኽቡር በዓልካስ ክሓዝለካ ዝባባ ወይ ሰቲ ክንስንሰልካ ክህበካ ዕምበባ ንስኻ እውን ከተውፅኣለይ ኣሕዋተይ ካብ ኩሉ ጸበባ ንስኻ እውን ከተውፅኣለይ ኣሕዋተይ ካብ ኩሉ ጸበባ ተባዕ ተጋዳላይ ወታደር ክርስቶስ ንጸላእትኻ መርዚ ንኣምላኽካ ሓጎስ
ጊዮርጊስ ክበሃል ኣነስ ይብል ብደስታ ሕጉስ ኣነስ ከመስግን እየ ክውድስ ንኣምላከ ጊዮርጊስ ኣነስ ከመስግን እየ ክውድስ ንኣምላከ ጊዮርጊስ ቅዱስ ጊዮርጊሰይ ሰራሒ መንከራት ጸገም ሰብ ዝርዳእ ኣቦይ ፍጥነ ረድኤት ቅዱስ ጊዮርጊሰይ በዓል ዓብይ ግርማ መን ይሞ ከመኻ ሓያል ናይ ክርስቶስ ኣርማ ንቤርታዊት ዘድሓንካያ ካብ ኩሉ ፍርሃት ጸገማ ኣነስ ክብል እየ ጊዮርጊሰይ ሊቀ ሰማዕታት ስለ ዝኣምን እየ ከም ተድሕነኒ ካብ ኩሉ መዓት ጊዮርጊሰይ ሕጂስ እኮ የለን ብኽያት ንብዓት ንዓኻ ሒዘ ኣይጭነቕኒ ኣይፈርሕን እውን ጥፋት እንትርፎ ክሕጐስ ክትስፎ በኣኻ ብትብዓት ማር ጊዮርጊሰይ ተባዕ ሓያል ሰራሒ መንክራት ፍጹም ይኹን ክብርን መጎስን ንኣምላከ ሊቀ ሰማዕታት ፍጹም ይኹን ክብርን መጎስን ንኣምላከ ሊቀ ሰማዕታት ለዋሂኻ ኣቦይ በዓል ሙሉእ ዓቕሊ ንሸውዓተ ዓመት ስቓይ ተጻዊርካ ዝፈጸምካ የገድሊ ሕልና ሰብ ክጸሮ ዘይክእል መከራ ስቓይ ዘሕለፍካዮ ናይ ኣምላኽካ መከራ እንዳዘከርካ ዝተሰቐልካዮ ዝተሰቐሎ ኣብ ቀራንዮ ከም ወርቂ ተፈቲንካ ኣብ ሓዊ ዕጉስ ኣቦይ ንኹሉ ሓለፍካዮ ናይ ኣምላኽካ መከራ እንዳዘከርካ ዝተሰቐሎ ኣብ ቀራንዮ ከም ወርቂ ተፈቲንካ ኣብ ሓዊ ዕጉስ ኣቦይ ንኹሉ ሓለፍካዮ ጽንዓትካ ሃበና ጊዮርጊሰይ በዓል ሙሉእ ትዕግስቲ ምእንታን ኩሉ ክኢልና ሓቦ ሰኒቕና ብሓደ ክንዝንቲ የድልየና ኣሎ ከምቲ ናትካ ጥንኩር እምነት ብተስፋ ተመሊእና ክንረኽቦ መታን እቲ ዝመጽእ ዓወት ንምድሪ ዘይኮናስ ክንጥምት ንላዕሊ ንሰማየ ሰማያት ብተስፋ ተመሊእና ክንረኽቦ መታን እቲ ዝመጽእ ዓወት ንምድሪ ዘይኮናስ ክንጥምት ንላዕሊ ንሰማየ ሰማያት አሜን። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ይትአኮቱ ይሰባህ ቅዱስ ስሙ ለእግዚአብሔር አምላክነ